ነዴኻን ነቦኻን ክትንዕቕ። ካልኣይ ከዓ እቶም ቆልዑ ከዓ፣ ብፍላይ እቶም ቆልዑ ክብሎም ዝደሊ ኣነሲ ቁሩብ እንግሊሽ ተኸኣልኩም፣ ቁሩብ ናይዚ ዓዲ ቋንቋ ስለዝኸኣልኩምዎ፣ ናይዚ ዓዲ ኣካይዳ ስለዝኸኣልኩምዎስ በቃ ንዕቐት ኣብ ልዕሊ ፋሚሊ። They don't know better፣ በቃ ኣይፈልጡን እዮም። I'm not ሓበሻ፣ oh my God, I hate ሓበሻ ገለ ከዓ ኣለዉ። I hate፣ I hate ከዓ በቃ ካብ ውሽጢ ዝተበገሰ ጸላእኩም መዓት እየ ገለ። እቲ ካብ ስደት ከርተት ኢሉ ዘምጽኣካ ንካናዳ፣ ነቲ ንዓኻ ንኽጥዕመካ ኢሉ ብሱዳንን ኡጋንዳን ኣዲስ ኣበባን ከርተት ኢሉ ለፊዑ ምስ ክንደይ ተመሳሲሉ ንካናዳ ዘእተወካ፣ ኣብ ካናዳ ምስ ኣተኻሲ በቃ ፖሊስ ክድውል እየ ወይ ስቕ በል። ቅድሚ ሕጂ ብዛዕባ ካናዳ ክዛረብ ከሎ ሰብ ማለት እዩ፣ ሃገር ውሕስነት ከም ዘለዋ፣ ከምኡውን ኣሽንኳይ ዶ ንሓደ ሰብሲ ገበን ፈጺምካ ዋላ እውን ጽልኢ ዝመልኦ ዘረባታት፣ ሄት ስፒች ዝብልዎ ዘረባታት እንተ ደኣ ተዛሪብካ ከም ገበን እዩ ዝቑጸር። ገበን እዩ ኸኣ። እሞ ደኣ እዚ ናይ ሎም መዓልቲ ሒዝና መጽና ዘለና ዜና፣ እዞም ክልተ ንኽጥረዙ ዝበሃል ዘለዉ ሰባት ወይ መንእሰያት እንታይ እዮም ገይሮም? ኣብ ካናዳ ኸ እዚ ናይ ምጥራዝ ዝብል ብኸመይ ማዕቢሉ ዘሎ? እዚ ሕቶ እዚ ሎሚ ክንምልሶ ኢና። ክቡራት ተኸታተልቲ፣ ከመይ ውዒልኩም? እንኳዕ ብደሓን ናብ ቤኒ ሚድያ መጻእኹም። ሎሚ እዚ ሰፊሕ ኣርእስቲ ሒዘ መጽየ ዘለኹ፣ ፖሊስ ካናዳ RCMP እዮም ዝበሃሉ። እዚ ቀዳማይ ኣብ ዝሓለፈ ገሊጸዮ ስለ ዝኾንኩ ትፈልጥዎ ኢኹም። ኣብዚ ዓመት 2026 ግን ሓደ ዓቢ ግኑን ኮይኑ ዘሎ ገበን ተፈጢሩ ኣሎ። ብፍላይ እዚ ዓመት እዚ፣ እዚ ኤክስቶርሽን ዝበሃል ገበን እዩ። ሕጂ እቲ ኤክስቶርሽን ዝበሃል ብሕጽር ዝበለ ብትግርኛ ክንገልጾ እንተ ደኣ ኮይና፣ ንሓደ ሰብ ገንዘብ ሃበና ወይ ድማ ንዓኻ ወይ ንስድራኻ ክንቀትለካ ኢና፣ ክንሃስየካ ኢና ብምፍርራሕ ዝመጽእ ዓይነት ገበን እዩ። ኤክስቶርት ምግባር ማለት እዩ። ኣፈራሪሕካ ካብ ሰብ እዚ፣ ካብዞም ሰባት እዚኦም ገንዘብ ትቕበል። ናው እዞም RCMP ዝበሃሉ ናይ ካናዳ ፖሊስ ንህዝቢ ካናዳ ደሰንበደ መርመራ ተኸፊቱ ከም ዘሎ እዮም ሓቢሮም ዘለዉ፣ ወይ ኢንቨስቲጌሽን መስሪቶም ኣለዉ። ብቐጥታ ኸዓ ኣብ ዜና ዘርጊሖሞ ማለት እዩ። ምኽንያቱ ገዲዱ ስለ ዘሎ፣ ሳዕሪሩ ስለ ዘሎ ሰብ ክፈልጥ ኣለዎ። መብዛሕትኡ ሰብ ኣብ ዜና እንተዘይወፂኡ ጀስት ከም ሩመር ኮይኑ እዩ ዝሓልፍ፣ ወይ ከምዚ ጋጢሙ ገለ ብሎ ብቲክቶክ ዝዛረብሉ፣ ግን ከም ዜና ክወፅእ ከሎ መብዛሕትኡ ሰብ ኣቓልቦ ዝስሕቦ። ስለዚ እዚ መርመራ እዚ ኣብ ፓርክላንድ ካውንቲ ዝበሃል እዩ ተኸፊቱ ዘሎ። ንእሽተይ ከተማ እያ፣ ኣብ BC ትርከብ እያ። ኮይኑ ግን ብድሕሪኡ ዝሰዓበ ናይ ህዝቢ ጥርዓናት ኣብ መላእ ሃገር፣ ኣብ መላእ ካናዳ፣ ብፍላይ ከዓ ካናዳውያን ሳውት ኤዥያን ኮሚኒቲ ወይ ድማ ናይ ደቡብ ኤስያ ኮሚኒቲ ዝኾኑ ማለት እዩ። እዚኦም ሕጂ ህንዳውያን ክኾኑ ይኽእሉ፣ ቻይናውያን ክኾኑ ይኽእሉ፣ ግን ኣብ ደቡብ ኤሽያ ዘለዉ ኮሚኒቲ፣ ናይ ደቡብ ኤሽያ ኮሚኒቲ ማለት ከም ንሕና ናይ ኢስት ኣፍሪካን ኮሚኒቲ ንበሃል፣ ኤርትራውያን፣ ኢትዮጵያውያን፣ ሶማል። እዚ ብቐንዱ ሽግር ዝገጥም ዘሎ ግን ኣብ ሳውት ኤዥያን ኮሚኒቲ እዩ። ናው ኣብ ኤርትራውያን ኣጋጥም ኸውን ኣይሰማዕናን ንኸውን ኣይንፈልጥን። እዚ ግን ብቐንዱ ወፂኡ ዘሎ ሳውት ኤዥያን ኮሚኒቲ እዩ። እዚ ኸዓ ናይ ኤክስቶርሽን ፍጻሜታት። ነዚ ሽግራት እዚ ንምፍታሕ ከዓ ፖሊስ ዓብዪ ኢንቨስቲጌሽን ከፊቱ ኣሎ። ናው እዚ ገበን እዚ ዝፍጽሙ ዘለዉ ሲ መን እዮም? ፖሊስ ብዝገለጹ ሓበሬታ ኢና ክንከየድ ሎም መዓልቲ። እዞም ነዚ ገበን እዚ ዝፍጽሙ ዘለዉ ህንዳውያን መበቆል ከም ዘለዎም፣ ብቐንዱ ከዓ እቲ ብቐንዱ ተታሒዙ ዘሎ ወዲ 24 ዓመት ጂፕ ሲንግ ዝተባህለ ውልቀ ሰብ ምዃኑ ኣብቲ ዘውፅዎ ሓበሬታ ገሊጾም ኣለዉ። እዚ ኤክስቶርሽን ዝበሃል እንታይ እዩ? ብምግዳድ፣ ብሓይሊ፣ ብሽጉጥ ጌርካ ብምፍራሕ። እዚ ቆልዓ እዚ ጂፕ ሲንግ ዝበሃል ከዓ ብኸምኡ እዩ ተኸሲሱ ዘሎ። ወዲ 24 ዓመት እዩ፣ ንእሽተይ እዩ። ግን ገንዘብ ሃቡና ወይ ክንቀትለኩም ኢና ወይ ከነፋርሕዎም ወይ ከም ዝገበሩ፣ ከምዚ ጋንግ ዝዓይነቱ ፎሬን ናሽናል ኢኻ። ናው ኣብ ካናዳ ከም ዝትዕዘብዎ ዘለኹም፣ ኣብ ኢሚግሬሽን ወይ ድማ ፎሬን ናሽናል እንተ ደኣ ኾንካ፣ ኣብ ካናዳ ከም ቴምፖራሪ ወርከር እንተ ደኣ ኾንካ መጺኻ፣ ኣብ ኢሚግሬሽን ዘለዎም ኣረኣእያ ኣብ ሰዓት እዚ ሕማቕ እዩ ዘሎ። ምኽንያቱ ብብዝሒ ስደተኛታት ይመጹ ኣለዉ ንካናዳ፣ and then ካብቲ ስደተኛታት ዝመጹ ዘለዉ ከዓ ሃውዚንግ ክራይሲስ ኣሎ፣ ሕጽረት ገዛ ኣሎ። ሕጂ ኩሉ እዩ ተሓዋዊስዎም ዘሎ። ሕጽረት ስራሕ ኣሎ፣ ሕጽረት ገዛ ኣሎ፣ ኩሉ ተሓዋዊስዎም። ዝኾነ ገበን ብፎሬነር ወይ ድማ ካብ ካልእ ዓዲ ዝመጸ ተፈጺሙ ክበሃል ከሎ ስጎግዎም፣ ጠርዝዎም ጥራይ እዮም ዝብሉ። ማለት ተወዲእዎም እዩ። ሕሰቡ፣ ኣብ ገዛእ ዓድኻ ስራሕ ስኢንካ፣ እሞ ኸዓ ካብ ካልእ ዓዲ ዝመጹ ዘለዉ ገበን ፈጺሞም ክበሃል ከሎ፣ እሞ ኸዓ ዓድና ተወሪራ ዝብል ኣረዳድኣ ኣለዎም። ብዛዕባ ፎሬን ወርከርስ፣ ቴምፖራሪ ወርከርስ ዝብልዎ ኣሎ። ብዙሕ ብዙሕ እዮም ዝዛረቡ። ብጣዕሚ እዮም ኢሞሽናል። እዚ ዝሓለፈ ምርጫ ሲ ብዙሕ እዮም ተኻቲዖምሉ እዚ ጉዳይ እዚ። ብኸምኡ እዩ ከዓ ዓመት 2025፣ ዓመት 2026 ከምኡውን 2027 ብዛዕባ ኢሚግሬሽን ሰፊሕ ዝኾነ ዲክሪዝ ወይ ምቕናስ ክግብሩ ምዃኖም ኣውፂኦም ነይሮም ሓበሬታ። ብዝኾነ እዚ ፎሬን ናሽናል ዝኾነ ኣብ ወርሒ ሕዳር ኣብ ሬድ ዲር ትበሃል ንእሽተይ ከተማ ኣላ ኣብ ኣልበርታ፣ ካብ ኤድመንተን ውፅእ ምስ በልካ ኣብ መንጎ ኤድመንተንን ካልጋርን ትርከብ ንእሽተይ ከተማ ኣላ። ሕጂ ከምዚ ዝገለፅኩልኩም ኣብ ሬድ ዲር ትበሃል ከተማ ኣብኡ እዩ ተታሒዙ ነይሩ። እዚ ሰብ እዚ ኣብ ሬድ ዲር ከተማ ተታሒዙ ድሓር መርመራ መታን ክፃረ፣ ምክንያቱ እቲ ሕጊ ናይ ካናዳ ስቕ ኢሎም ኣይኮኑን ዝኣስሩኻ፣ ዝኾነ ከጋጥም ከሎ ኢንቨስቲጌሽን ይገብሩ እዮም። መርመራኣ ክሳብ ዝፃረ ኢሎም ፎሬን ናሽናል ስለዝኾነ ናብ ትካል ናይ ዶብ ካናዳ፣ ቦርደር ሰርቪስስ ዝበሃል ማለት እዩ፣ ቦርደር ሰርቪስስ ኤጀንሲ፣ CBSA፣ ካናዳ ቦርደር ሰርቪስ ኤጀንሲ፣ ናብኡ ኣመሓላሊፎሞ። እቲ ፕሮብለም ግን ካናዳ ሲ ኣብዚ ዓመት እዚ 2026 ብዛዕባ ምጥራዝ ዘይሕጋውያን ስደተኛታት ብዙሕ መደረ ኢና ሰሚዕና። ክትጥርዝ ምዃና፣ ዝኾነ ገበን ተፈጺምካ፣ ዝኾነ ነገር፣ ወረቐትካ እንተ ደኣ ኣብ ልክዕ ደይሃለዎ ናይ ቪዛ ጉዳይ፣ ኤኒቲንግ ጸገም ተለዎ ወረቐትካ ሲ ክጥርዙኻ ምዃኖም። ስለዚ ኣብዚ ቻነል እዚ እውን ኩልኹም ክቡራት ተኸታተልተይ ብዛዕባ እዚ ጉዳይ ዲፖርቴሽን ሓደ እዋን ሓቢረኩም ነይረ እየ። ኣብ ሰዓት እዚ ነዞም ከምዚ ዓይነት ገበናት ዝፍጽሙ ዘለዉ ከዓ ካናዳ ካብ ምእሳሮም ምጥራዞም እያ ትመርጽ ዘላ። ብሓጺሩ ንወረቐትካ ኣብ ሓደጋ ዘእቱ ነገራት እንድሕር ፈጺምካ ክትጥረዝ ኢኻ፣ ፒሪየድ። ካልኣይ ዘረባ ከማን የብሉን። ኣብዚ ከዓ ዜና ዝዘርግሕዎ ኣሎ ብዛዕባ እንታይ ክገብሩ ምዃኖም፣ ክጥርዝዎም ዘዳለውዎም ሰባት ከም ዘለዉ ዜና ኣውፂኡ ኣሎ። እዛ ሓፃር ዜና ስምዕዋ። ካናዳ ቦርደር ሰርቪስስ ንኣሶሲዬሽን ምስቲ ናይ RCMP ዝገብርዎ ዘለዉ ናይ ምጥራዝ ፕሮግራም ከመይ ይኸይድ ኣሎ? ፕሊስ ተኸታተልዋ እዛ ቪድዮ። The Canada Border Services Agency says dozens of people have now been deported as part of a growing crackdown on extortion-related crime in British Columbia. The agency says it's launched more than 370 immigration investigations, issued 70 removal orders, and has already removed 35 people from the country. Officials highlighted two of those deported, one who entered on a study permit, the other as a temporary resident. Both were later found inadmissible over alleged links to criminal organizations. The Canada Border Services Agency ብልክዕ እዚ ክገልጸልኩም ዝጸናሕኩ ገበን እዚ መን ፈጺምዎ እንተሪኣልኩም እዞም ክልተ ኣብ መጨረሻ ዘምጽኣቶም ማለት እዩ። says dozens of እዞም ሰባት እዚኦም ገበን ፈጺሞም of people have now been deported. እሞ እዚኣ ኣስዕብ ኣቢለ ከርእየኩም። እዞም ሰባት እዚኦም፣ እዞም ክልተ እዚኦም እዮም እቶም ገበን ፈጺሞም ዝበሃሉ ዘለዉ። ናው ፖሊስ ወይ RCMP እዮም ዝበሃል ናይ ካናዳ ምስቲ ናይ ትካል ናይ ዶብ ወይ ድማ CBSA ብሓባር ኮይኖም ነዚ ውልቀ ሰብ ደልይዎ ኣለዉ። እቲ ዝገርመኩም ሒዞሞ ነይሮም፣ ድሓር ለቒቖሞ ንኢንቨስቲጌሽን ክሳዕ ዝጽበ ኢሎም፣ ናው ኣበይ ኣሎ ይፈልጡን እዮም። ተረዲኩምኒ? ሕጂ እዚ ሲንግ ዝበሃል ኣብ ካልጋሪ ናይ ሕክምና መርመራ ኣብ ዝገበረሉ እዋን ካብ ቁጽጽር እዩ ሃዲሙ። ብጣዕሚ እዩ ዝገርም። ባት እጥርዙ ከም ዘለዉ ግን ኦሬዲ ክትፈልጡ ኣለኩም። እንታይ የጋጥም ኣሎ ካናዳስ ክትፈልጡ ኣለኩም ብሓጺሩ። ሕጂ እዞም ሰባት እዚኦም እቲ ዕላምኦም ከመይ ነይሩ? እቶም ግዳያቶም ከመይ እዮም ነይሮም? እንታይ ከመይ እዮም ክሰርሖ ነይሮም ስራሕ ንዝብል ብፖሊስ ዘውፅኦ ሓበሬታ መሰረት ኣነ እታ ሓፃር መልእኽቲ ክነግረኩም። መጀመርታ ፖሊስ እንታይ እዮም ኢሎም? ኣብ ፓርክላንድ ካውንቲ ዝርከቡ እቶም ግዳያት ብፍላይ ናይ ደቡብ ኤስያ ምዃኖም እዮም ገሊፆም። ሕጂ ብሚልዮናት ዝቑፀር ዶላራት ክኸፍሉ እዮም ከዓ ዝሓትዎም ነይሮም። ሕጂ እዞም ሰባት እዚኦም እዞም ቪክተምስ ኮይኖም ዘለዉ፣ ግዳያት ኮይኖም ዘለዉ፣ ደሓን ዝኾነ መነባብሮ ዘለዎም ሰባት እዮም። ብሓፂሩ ሰብ ማዕረ ጠስሚ እዮም ተበልና ሓሶት ኣይኮነን። ገንዘብ ኣለዎም። ግን ጉዳይና ኣይኮነን ብኸመይ ገንዘቦም ገንዘቦም እዩ። ብኸመይ ኣምፂኦሞ፣ እንታይ ይሰርሑ፣ ቢዝነስ ዘለዎም። ሓደ ሰብ ፅዒሩ ዘምፅኦ እዚ ገንዘብ ብሓይሊ ክትብሎ it's a crime። ዝኾነ ገበን ክፍፅሙ ከይፈፀሙ ከዓ ገንዘብ ሃቡ፣ እንተዘይሂብኩም ኣብ ቤትኩም ደቂስኩም ከለዉ ክንቀትለኩም ኢና ኢሎም የፋርሕዎም። ሕጂ እቲ ፕሮብለም እንታይ እዩ? ደቂሶም ከለዉ ኣብ ዓራቶም ከለዉ ይትኩስሎም። That's why ተሰሚዕኩም ኣብ ዜናታት ሹቲን ኣጋጢሙ ገለ ትሰምዕ። ኣት ናይት ናይት ሹቲን ኣጋጢሙ ይገርመካ። ሹቲን ከመይ ማለት እዩ? ሓንሳ ሓንሳ ጥይት ትሰምዕ ኢኻ፣ ዋላ እንዳሓለፍካ ካበይ መፂኹም ኣይትፈልጥን። Why? What happened? ዝፈልጥ የለን። ሕጂ እንታይ እዚ? እዚ ብጣዕሚ እዩ ዘፍርሕ። እዚ ኩነታት እዚ ብጣዕሚ እዩ ዘፍርሕ። ፖሊስ ከዓ እንታይ እዮም ዝብሉ ዘለዉ? እዚ ዓይነት ምግዳድ ወይ ምፍራሕ፣ extortion threats እዮም ዝብልዎ። እንተ ደኣ ዝኾነ ሰብ የፈራርሓኩም ኣሎ፣ ናብ ከባቢኹም ዘለዉ ሰበ ስልጣን ወይ ፖሊስ ክትሕብሩ ኣለኩም። That's why በዚ ኣጋጣሚ እዚ ኣነ መልእኽተይ ከሕልፎ ዝደሊ፣ ፕሊስ፣ ከምዚ ዓይነት ኣጋጥም እንተሎ ወይ ተሰሚዕኩም፣ ከባቢኹም፣ ንዓኹም፣ ኣዝማድኩም፣ ነም ገለ ተጠሚኩም ፖሊስ ሓብሩ። ኦኬ? ሕጂ ሓንቲ ካልኣይቲ ኣርእስቲ ክዛረበላ ዘለኹላ፣ ብብዝሒ ሰባት ዝሓተቱኒ፣ ብውሽጢ እውን ዝረኸቡኒ፣ ኣብ ዝተፈላለየ እዋናት ከዓ ብውሽጢ ብዙሕ ድመፅና ኣነ መልእኽትታት ክዛረበሉ ዝግብኣኒ ብዛዕባ ህዝብና ኣብ ከባቢና ዘጋጥም ዘሎ። እዛ ናይዞም ክልተ ገበነኛታት መምሃሪ ክትከውን እየ ዘቕርባ ዘለኹ። ኮይኑ ግን ሓንቲ ቪድዮ ኣላ ኣብ ሶሻል ሚድያ ዝረኣኽዋ፣ ሓደ ሓውና ኤርትራዊ ብዛዕባ ክብርታትናን ባህልታትናን ዝተዛረቦ ነይሩ። እሱ ኸዓ ኣብ ልዕሊ ወለዲ፣ ኣቦታትን ኣዴታትን ምትንዓቕ ዝካየድ ዘሎ፣ ብፍላይ ካብ መንእሰያት ማለት እዩ። ካናዳ ምስ ኣተናሲ ከምዚ ንሕና ልዕሊኦም ንፈልጥ እሞ፣ ሜይቢ ምናልባት ብብዝሒ እንግሊሽ ተዘይተዛረቡስ ከም ደይፈልጡ ጌርና ንርእየሉ፣ እንታይ እዩ እቲ ምኽንያት ኣይፈልጥን እየ። ባት ብጣዕሚ ንዕቐት፣ ብፍላይ መንእሰያት ተምሃሮ፣ ሜይቢ ሃይ ስኩል ስለ ዝኣተኹም፣ ስለ ቁሩብ ድፈለጥኩም፣ ቁሩብ ናይዚ ዓዲ ኣካይዳ ስለ ዝረኣኹም፣ እቲ ሲስተም ቁሩብ ክርድኣኩም ስለ ዝጀመረ፣ ኣበየናይ እንታይ ትገብር፣ በየናይ ወረቐት፣ በየናይ ሲቪ ጽሒፍካ፣ በየናይ ስራሕ ትረክብ፣ ኣብ ስራሕ እንታይ ኢልካ ኮምፐንሴሽን ትረክብ፣ ካሕሳ ብኸመይ እዩ፣ ቤኔፊት እንታይ እዩ፣ ናይ ታክስ ብኸመይ ይስራሕ፣ ገለገለ እዚ ኖርማል ነገራት ፈሊጥኩም፣ ወለድኹም እዚ ነገራት ስለ ዘይፈልጦስ ከተስተናዕቕዎም ትጅምሩ። ኣዴኹም ትኹን ኣቦኹም። ብጣዕሚ እዩ ድገርመኒ። ሓደ ሓውና ኻስ ብዛዕባ እዚ ክዛረብ ሰሚዐዮ ማለት እዩ። ወለድስ ክንዲ ዝኸብሩስ ትነዓቑ ኣለዉ ዝብል። ብጣዕሚ ሓቂ ኢኻ። ወላ ኣነ ብዓይነይ ዝሪኦ ነገራት እዚ። እንታይ እቲ ፕሮብለም? መጀመርታ ግን ነዚ ሓውና እሞ ንስምዓዮ። ደሓር ድሕር ኣቢለ ኸዓ ናተይ ድዛረቦ ነጥቢ ኣለኒ። ፈለማ ግን ናይዚ ሓውና ስታይ ንስምዓዮ። ኣቱም ሰባት፣ ሰብኣይሲ ክልተ ግዜ ክልተ ግዜ ንሓደ ሰብኣይ ክልተ ግዜ ክትሪኦ ከለኻሲ ህይወት ክገላበጥ ከሎ ማዕረ ክንደይ ይስምዓካ። ኣነስ ኣብ ብዙሓት ስድራ ቤታት ይርኢ እሞ ነቦኦም ዘለዎ ኣኽብሮትሲ ብዙሓት መንእሰያት ዜሮ እንዳኾነ ይመጽእ ኣሎ ኣብዚ ግዜ እዚ ማለት እዩ። እዚ ሰብኣይ እዚ ሲ ስድራ ቤቱ ብድሕሪት ገዲፉ መጺኡ፣ ብዙሓት ስድራ ማለት እዩ፣ ብዙሓት ቆልዑት ገዲፉ መጺኡ ንስደት፣ እንተስ ብሊብያ ኢሉ ድዩ፣ ብባሕሪ ኢሉ ድዩ፣ ብሱዳን ድዩ፣ ብገለ ድዩ፣ ብኽንደይ ስትራግል ኣብ ዝበጻሕ በጺኡ ንስድራ ቤቱ ንምጥርናፍ ኣብ ምጉንጻፍ ኣትዩስ ስድራ ቤቱ ጠርኒፉስ፣ ገሊኦም ድማ፣ ገሊኦም ሓያላት ንፉዓት ኣቦታት ድማ ገዛ ገዚኦም ይጸንሑ። ኩሉ ዝግበር ገይሮም ይጸንሑ እሞ እዚኦም ቆልዑት ምስ መጹ ግን ኣብ ትምህርቲ ኣትዉ፣ ብፍላይ ንኣሽቱ ኣብ 10 ገለ መለ ገለ ዝመጹ ቆልዑ ማለት እዩ፣ ኣብ ትምህርቲ ኣትዉ ገለታት መዋእሎም ምስ ወዶም ዓብዮም ስለ ዝጸንሑ ኸዓ ነቦኦም ዚሮ ዝኾነ ሪስፔክት ይህብዎ ማለት እዩ። ከልቢ ኸማን ካብቦኦም ኣብ ዝሕሸሉ ደረጃ ትርኢ ኣብ ገለገለ ስድራ ቤት ከልቢ። እዛ ዓዲ ሓያል ስለ ዝኾነ ድላይካ ኸዓ ክትገብር ስለ ዘይትኽእል፣ ክትሃርሞ ስለ ዘይትኽእል፣ ክትጻረፎ እውን ስለ ዘይትኽእል፣ ግን ወላ ሓንቲ ክገብር ስለ ዘይክእል እቲ ሰብኣይ ነዚ ፈሊጦም እቶም ቆልዑ ኸዓ ዝገብርዎ ኣሻንፍረ በቃ ካልእ ነገር እዩ። እዚ ሰብኣይ እዚ ሲ ኣብ ዓዱ ማለት እዩ ሰብኣይ ክኾትሮ ዘይክእል ሰብኣይ፣ ብቕልጽሙን ብሓይሉን ዝነብር ዝነበረ ሰብኣይ፣ ኣብ ቅድሙ ሰብ ብሒም ክብል ዘይክእል ዓይነት ዝነበረ ሰብኣይ፣ ሎሚ ዝወለዶ ቆልዓ፣ ሓደ ስኢሉ ዘይጠቅም ዓፋፍ ቆልዓ፣ ባዕልኻ ትፈልጥ ኢሉ ክጻረፎ ክንዕቆ ክትርኢ ከለኻሲ ኣነ ማራ ይገርመኒ። ኣነ ኣዝዩ ሓደ ካብቲ ዘሕዝነኒ ማለት እዩ። እዚ ሰብኣይ እዚ ዋጋ ዝኸፈሎ ግን ዋው፣ I can't believe it ማለት እዩ። ኣይኮነን እዚ ምዕራባዊ ዓለም ሲ፣ ኣይኮነን ነቦታትና ሲ፣ ንዓና ከማን ሓይሉና ኣሎ ማለት እዩ። ክንደይ መንእሰያት ኣለዉ እዚ ምዕራባዊ ሃገር ሓይልዎም ኣብዘይ ቦትኦም ወዲቖም ዘለዉ። እዚ ሰብኣይ እዚ ግን ኣብዘይ ቦትኡ ከማን ኣይወደቐን። ከም ኤርትራዊ ሰብኣይ የለን። ስድራ ቤቱ ሓሙሽተ ሽዱሽተ ቆልዓ ጠርኒፉ ዘምፀእሲ ነዚ ክተኽብሮ ኣይትኽእልን? ነዚ ክተፍቅሮ ኣይትኽእልን? ኣቦይ ክትብሎ ኣይትኽእልን? ብዙሓት ብቁፅሪ በቃ ነቦኦም ዝንዕቁ ውሉዳት በቃ ብጣዕሚ እናበዝሑ ይመፁ ኣለዉ ኣብ ናትና ኮሚኒቲ ማለት እዩ። ምክንያቱ most of the time ምስ ኣደታቶም ዓብዮም ስለ ዝመፁ ዘለዉ ናብዚ ማለት እዩ። ነቦኦም ኣይፈልጥዎን እዮም። ስዑ ምስ ኣዶኦም ወጊኖም እንድሕር ደኣ ብፍላይ ግርጭት እንድሕር ደኣ ተፈጢሩ ኣብቲ ገዛ ምስ ኣዶኦም ወጊኖም ነቦኦም ዘሳድዱ። ማይ ጋድ፣ እንታይ ኢና ንኸውን ዘለና? ነቦኻ ከመይ ጌርካ ተሳድዶ? ነቦኻ ከመይ ጌርካ ክተፍቅሮን ክተኽብሮን ዘይትኽእል? It doesn't matter እንታይ ዓይነት ስነ ባህሪ ኣለዎ፣ ብዘየገድስ ማለት እዩ። ኣቦኻ ስለ ዝኾነ ጥራይ ግን ክብርን ይግብኦ ማለት እዩ። ክብሪ፣ ፍቕሪ ይግብኦ ነቦኻ። ኣረ ድምፂ የስምዓሎም ማለት እዩ። ነዞም ከምዚ ዓይነት ሰብኡት ዝረኽቡ ዘለዉ ሰባት I feel sorry ማለት እዩ። ፃዕርኹም ዝኸፈልኩሞ ዋጋ ኣምላኽ ይፍደኹም፣ ኣምላኽ ይርኣየልኩም። እቶም ከምኡ ንገብር መንእሰያት ከዓ ንሕሰብ ክልተ ግዜ። እዚኦም ስራሕ ሰብኣይ ሰሪሖም እዮም። ኣብዚ ሃገር እዚ እትዮምና ኣለዉ። ኣብዚ ሃገር ንፉዓት ሰባት ናይ ምዃንን ዘይምዃንን ናትና መንፈዓትን ናትና ሕመቕን እዩ። እዚ እሶም ክገብርዎ ዝግባእ ኩሉ ገይሮም ኣለዉ ማለት እዩ። ኣብዚ ሃገር እትዮም ኣለዉ። ካብዚ ግን ንኽትቅጽል ናትካ ብልሕን ናትካ ስብእናን ናትካ ስረን እዩ። ነዚ ከም ዝገበረካ ወላድስ ክትንዕቆ፣ ብጣዕሚ እዩ ዝገርም። ሎም በቃ ኣብ ብዙሓት ስድራ ቤት ንስድርኦም ዝንዕቁ፣ ንስድርኦም ዝጸልኡ፣ ካብ ስድርኦም ዝሃድሙ መዓት መንእሰያት ኢኻ ትረክብ። ስድርኡ ዘፍቅር፣ ስድርኡ ዝሕብሕብ፣ ኣቦዋይ ኣደዋይ ዝብል ዓይነት መንእሰይ ዳርጋ ኣይትርእን ኢኻ። እቲኦም ስድራ ቤቶም ብድሕሪ ዘለዉ፣ ኣቦኦምን ኣደኦምን ብድሕሪ ዘለዉ፣ ንሶም ይሕሹ ብቴሌፎን ስለ ዝረኽብዎም። እዞም ብኣካል ዘለዉ ግን ተማንዮም እዮም። ተማንዮም። ግርም እዩ ዝብለካ ከዓ ማለት እዩ። ዕሽና እዩ፣ ጽላለ እዩ። ንስድራ ቤትካ ከምኡ ጌርካ ምስትንዓቕ ጽላለ እዩ ንዓይ ክርዳእኒ ከሎ ማለት እዩ። እዛ ሓውና ዝዛረባ ዘሎ ብጣዕሚ ኣገዳሲት ነጥቢ እያ። ብጣዕሚ፣ ብጣዕሚ ኣብ ኩሉ ኢኻ እትሪኣ። ሓንቲ ካብታ ኣነ ካብ ዝዕዘባ፣ I'm not ሓበሻ ድብሉ ቆልዑ ብዙሓት ኣለዉ። Like ብጣዕሚ ዲናያል ምሽ ኣሎ። ኣነስ ሓበሻ ኣይኮንኩን፣ በቃ I'm not ሓበሻ። ኣነ ንሓበሻ ክርኢ ከለኹ ከዓ ኮምፕሊት ንዕቐት፣ ኮምፕሊት፣ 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 ኮምፕሊት። ትፈልጡ ዲኹም? ብጣዕሚ እዮም ንዕቑ ሓበሻ። ሓበሻ ክርኢ ከለዉ እጸልኡ፣ ኣብ ናይ ሓበሻ ነገራት ክሕወሱ ይደልዩን እዮም። እዚ ዝብሎ ዘሎ ዝበዝሕ ግዜ ሓቂ እዩ ካናዳ። ኣነ ካብ ተዓዘብኮ ብጣዕሚ ሓቂ እዩ ካናዳ። እስኻትኩም ርኢኹሞ ኣለኹም። እዚ ሓደ ዓቢ ርእስቲ እዩ ክንዛረበሉ ዝግብኣና ከም ኮሚኒቲ። ብጣዕሚ ዝገርም ነገር እዩ። ኣብ ትምህርቲ እቲ እንታይ ድዩ እቲ ትምህርቲ ኣብ ሃይ ስኩል ሲ ደቅኹም እንታይ ይመሃሩ መብዛሕትኹም ኣይትፈልጥዎን ኢኹም። ሜይቢ እቲ ህይወት ይኸውን፣ ህይወት ብዙሕ ስለ ዝተፋፍኣኩም፣ በቲ ስራሕ ክትደልዩ፣ በቲ ቆልዑ ከተዕብዩ፣ ኣዴታት ብጣዕሚ እየን ዝሰርሓ ኣብዚ፣ ሰብኡት ከምኡ ስራሕ ክደልያ ዋላ ድላየን ስራሕ ብዙሕ ኣይረኽባን እየን። እቃለሳ እየን ዘለዋ፣ ድዋዕዋዕ እየን ዝበሃላ ዘለዋ። ሰብኡት ከኣ ከምኡ እቃለሱ እዮም ዘለዉ፣ ድዋዕዋዕ እዮም ዝበሃሉ ዘለዉ። ከምኡ እውን እቲ ዘእትውዎ ኣታዊ ኣዝዩ ውሑድ እዩ። ስለዚ በቲ ገንዘብ ኣይተማላኣልካን ደሎ ክካወነልካ ኢልካ ንዓና ንኽሕሸና ንደቅኹም ማለት እዩ። ብጣዕሚ ኢኹም ትጽዕሩ፣ ይርደአኒ እዩ። ቁሩብ እቲ ኣብ ኡጋንዳ ድገለ ከርተት ኢሉ ድመጸ ቁሩብ ርድኦ እዩ። ብኡጋንዳ ዝሓለፈ ወይ ኣዲስ ኣበባ ድነበረ ስቲል እሶም እውን ጥዑያት ማለት ኣይኮነን። ድረስዑኻ ክንደይ ኣሎ ኣብዚ ምስ መጸ፣ ሓሊፍለይ እዩ፣ ባዕልኹም ፍለጡ ገለ ድብል ብዙሕ ኣሎ። You know? 18 ምስ ኣኸልኩ ክወጽእ እየ ከዓ ሓደ ዓቢ ነጥቢ ከዓ ኣሎ። Oh, I'm going to፣ ኣነ ክወጽእ እየ። በቃ ኢንዲፐንደንስ ክእውጅ እየ። I'm leaving. You know? 18 ኣኺልካ ማለት ከምዚ ዓለም ፈይጥካ ማለት ኣይኮነን። ግን እቲ ኣይድያ እንታይ እዩ? ስራሕ ጀሚረ በቃ I'm leaving my family፣ ባዕልኹም ፍለጡ። Maybe ቶክሲክ ክኾን እቲ ገዛ ክኽእል እዩ። ምናልባት እቶም ገዛ መሊሶም ቁስሊ ድውስኹልካ ተኾይኖም፣ ደሳቂኻ ተኾይኖም፣ መብዛሕትኡ ቆልዑ ግን በቃ ካብ ገዛ ንክወፁ ጥራይ መደባቶም። ሕጂ ልዕለይ ትፈልጡ ናይ ሳይኮሎጂ ምሁራት ፈላጣት ኣለኹም ወለዲ፣ ብዛዕባ እዚ ርእስቲ ክንዛረበሉ ዘለና ርእስቲ እዩ። It's no joke። በቃ ኣብዚ ካናዳ ክወፅእ ካብ ገዛይ ድብል ይበዝሕ። ካብ ምስ ፋሚሊ ከምዚ ገይረ ምስ ፋሚሊ ገዛ ገዚእና፣ ምስ ፋሚሊ ዓቢና፣ እዚ ፍርቂ ኣካሪና፣ እዚ ገለ ከምኡ ድብል ውሑድ እዩ። እንታይ ድብል ሰብ? I'm leaving, I'm going, I'm not ሓበሻ። በቃ ንዕቐት ኣብ ሓበሻ ኣለኹም ከ። I don't like you። በቃ ሓበሻ ከምዚ ኣይፈትወኩም እየ። ወንታይ I know ዓቢ ፕሮብለም ምዃኑ። ፕሊስ ፕሊስ ኣብ ኮመንት ብዙሕ እዩ ዝፀሓፈለይ ንዓይ። እዚ ብውሽጢ ካብ ብዙሓት ኢኹም ትነግሩኒ። ብጣዕሚ እዩ ድገርመኒ። ብጣዕሚ ብዙሕ እዩ ዝሰማዕ ኣነ። ብጣዕሚ ብዙሕ ዝኾነ ኣርእስቲ ኩሉ ክዛረበሉ ይክእል እየ ኣብዚ። ግን ፕሊስ ከምዚ ከጋጥም ከሎ ዋላ ቮይስ ሪኮርድ ጌርኩም እዚ ሲ ሽምኩም ከይጠቐስኩም እዚ ሓበሬታ እዚ ንሕልፎ ትብሉ ተኾንኩም ኣነ ክሕልፎ ክእል እየ። ምክንያቱ ክንደይ ኣለኹም ተሳእኹም ትኸዱ ኣለኹም። ኣንስቲ ዋላ ክንደይ ኣለኽን ተሳእኽን ትኸዳ ኣለኽን። እቲ ዲስፕሊን ዝበሃል ኣብዚ ዓዲ ሓንቲ ቀጣን ላይን ኣላ ኣብ መንጎ ንወድኻን ንጓልካን ዲስፕሊን ክትገብሮም ከለኻን ከምኡውን ሃሲኻዮም ኣቢዩዝ ዝብልዎን ቀጣን ላይን እያ። ኤኒታይም ተንኪፍካዮ እቲ ቆልዓ ወይ ተዛሪብካዮ ወይ ገለልካዮ ሄት ስፒች ክቕየር ይኽእል። You know፣ ብዙሕ ነገር ረቂቕ እዩ። ቆልዓ ዲስፕሊን ክትገብር ኣብዚ ዓዲ ከቢድ እዩ። ብጣዕሚ እዩ ሰብ ደፍርሖ። ኢቭን ካብ ደዕለሉ ንሲ ኣብዚ ዓዲ ቆልዓ ክትወልድ ሓደ ካብቲ ደፍርሖም ነገራት፣ ምክንያቱ እቲ ዓይነት ኣካይዳ እቲ ዲስፕሊን ክትገብሮ ከለኻ ብጣዕሚ ረቂቕ እዩ። ንሕና ኸ ኤርትራውያን ንፈልጦ ዲና? ንሕና ኸ ኢትዮጵያውያን ንፈልጦ ዲና? ይቕሬታ፣ ኣብ ዝሓለፈ እዋን ኤርትራውያን ኤርትራውያን ኣብዝሕ ነይረ ብኮመንት፣ ሰለስተ ኮመንት ኢልኩምኒ፣ ኤርትራውያን ኤርትራውያን ጥራይ ትበል፣ ኢትዮጵያውያን ድካተሉኻ ኣለዉ፣ ተጋሩ ድካተሉኻ ኣለዉ ኢልኩምኒ። ብዝኾነ ኮይኑ ግን እቶም ሓበሻ፣ እቶም ትግርኛ ትዛረቡ ህዝቢ፣ እዚ ሕግታት ናይ ካናዳስ ንፈልጦ ዲና? ኣብ ኣተዓብያ ቆልዑ ስቕ እቲ ቆልዓ ከመይ ድዓቢ ደሎ? እንድሕር ደኣ ኣብ 18 ኣነ ክወፅእ ባዕልኹም ፍለጡ ድብል ኮይኑ እቲ ቆልዓስ ናይ ብሓቂ ድዩ ፅቡቅ ድዓቢ ደሎ? ወላ ንስኹም ሕማቕ ኣይትግበሩ፣ ፅቡቅ ኣይትግበሩ፣ እሱ ይኮነን እቲ ፖይንት። ግን ሲ ገለ ነገር ዶ ፀጋም ድኸይድ ደሎ ኮይኑ ይስማዓኩምን? ገለ ነገር ዶ ንስእን ደለና ኮይኑ ይስማዓኩምን? ገለ ነገር ዶ ክዕረ ደሎ ኮይኑ ይስማዓኩምን? ከም ኣርእስቲ ኮይኑ ክንዛረበሉ ድግባኣና ኣርእስቲ ኮይኑ ዶ ይስማዓኩምን እዚ? መቸም ብዙሕ ነገር ክበሃል ዝግባእ ነገር ኣሎ ኣብዚ። ብፍላይ ኣብ ኮሚኒቲ ናትና ሓደ እቲ ንዕቐት ድበሃል ኣብ ልዕሊ ወለዲ ሓደ ዓቢ ነገር እዩ ንዓይ እዚ። ንወለድኻ ክትንዕቕ፣ that's it። ነዴኻን ነቦኻን ክትንዕቕ፣ ካልኣይ ከዓ እቶም ቆልዑ ከዓ፣ ብፍላይ እቶም ቆልዑ ክብሎም ዝደሊ ኣነሲ፣ ቁሩብ እንግሊሽ ተኸኣልኩም፣ ቁሩብ ናይዚ ዓዲ ቋንቋ ስለዝኸኣልኩም፣ ናይዚ ዓዲ ኣካይዳ ስለዝኸኣልኩም፣ በቃ ንዕቐት ኣብ ልዕሊ ፋሚሊ። They don't know better፣ በቃ ኣይፈልጡን እዮም። I'm not ሓበሻ፣ oh my God, I hate ሓበሻ ገለ ከዓ ኣለዉ። I hate ከዓ በቃ ካብ ውሽጢ ዝተበገሰ ጸላእኩም መዓት እየ ገለ። ነቲ ካብ ስደት ከርተት ኢሉ ዘምጻእካ ንካናዳ፣ ነቲ ንዓኻ ንኽጥዕመካ ኢሉ ብሱዳንን ኡጋንዳን ኣዲስ ኣበባን ከርተት ኢሉ ለፊዑ ምስ ክንደይ ተመሳሲሉ ንካናዳ ዘእተወካ፣ ኣብ ካናዳ ምስ ኣተኻሲ በቃ ፖሊስ ክድውለ ወይ ስቕ በል። ነቲ ዝኹሉ ዝገበረልካ ወላዲ። እንድዒ ገለ ነገር ዝጠፍአ ነገር ኣሎ፣ ገለ ነገር ዝሰሓትንያ ነገር ኣሎ። ብዝኾነ እዛ ርእስቲ ሎሚ ተንኪፍንያ ኣለና። ኣብ ቀጻሊ ግን ርእይቶታትኩም ክደሊ ኣነ፣ ምክንያቱ ብዙሓት ሰባት ብውሽጢ ትጽሕፉለይ ኣለኹም፣ ኣብ ኮመንት ግን ኣይትጽሕፍዎን ኢኹም። ኮመንት ብዙሕ ሰብ የንብቦ እዩ። ንዓይ ብውሽጢ ትጽሕፉለይ ኣነ ጥራይ ዘንብቦ። ኩሉ ክቕርብ ኣይክእልን ኣነ። ኣብ ኮመንት ግን ጽሓፍዎ። ክንደይ ኣለኹም ቃንዛ ተሰኪምኩም ትኸዱ ኣለኹም ሰባት። ኣነ ብኩሉ ብውሽጢ ድመጸኒ ጽሑፍ ከውጽእ ኣይክእልን እየ ብዘይ። ማት ብዙሕ እዩ። ክንዛረበሉ ተኾይናት ግን ብኮመንት ንጀምር። ብዝኾነ ንሎሚ ብዛዕባ እዚ ዲፖርቴሽን ዝበልኩኹም ገሊጸልኩም ኣለኹ። ብዛዕባ እዚ ቃንዛ ህዝብና ኮይኑ ዘሎ ዘረባ ከዓ እዚ ሓውና ዝተዛረቦ ብጣዕሚ ኣገዳሲ ዝኾነ ርእስቲ እዩ። ብጣዕሚ፣ ብጣዕሚ። ሜይቢ ኣብ ኣፍሪቃ ኾንካ እዚ ኣይረኣየካን ይኸውን። ምክንያቱ ክሳብ ኣብ ኡጋንዳ፣ ኣዲስ ኣበባ ኾንካ፣ ሜይቢ ኣብ ኣፍሪቃ ዘለኹም እውን ደቅኹም ናብ ዝመፁ ዘለዉ ኣብኡ ኾንኩም ክርዳእኩም ኣይክእሉን። ናብዚ ዓዲ ምስ መፁ ማዕረ ክንደይ ይቕየሩ እቶም ቆልዑ። ብጣዕሚ እዮም ድሻድኑ። ምክንያቱ እቲ መሰል ዝበሃል፣ ያ ገለ ተልካ you'll go to jail ብሎ ነቦኦም ነዲኦም የፋርሖም። ያ፣ don't talk to me, you'll go to jail። ብዙሕ እዩ። ኤኒወይ፣ ብዝኾነ ሎሚ ተንኪፍኒ ኣለና። ጽባሕ ንጎ ግን ኣስፋሕ ኣቢልና ክንዛረበሉ ኢና። ዝኾነ ብዛዕባ እዚ ርእስቲ ክትዛረቡ ደልዩ ሰባት ተለኹም ኣብ ኮመንት ግን ርእይቶታትኩም ጽሓፉ። ምክንያቱ እዚ ናይ ህዝቢ ሚድያ እዩ። ንህዝቢ ንጠቅም ኣሎ ኢልና ነምፅኦ ዘለና ርእስታት ኣነ ብብዝሒ ዘምፅኦ ንህዝቢ ይጠቅም እዩ ዝበልክዎ ብዛዕባ ካናዳ ህይወትና ድፀሉ ነገራት እዩ እምበር ብዙሕ ኣሎ ርእስቲ ኣነ ደይዛረበሉ፣ ክዛረበሉ ድሓስብ እሞ ደይዛረበሉ። ግን ቀንዲ ኣብ ካናዳ ዘለና ድፀልወና ዘሎ ነገራት ግን ኣይሕልፎን እየ፣ ምኽንያቱ ስለ ዘለኹ፣ ስለ ዝሪኦ ዘለኹ ኣብ ባይታ ዘሎ ነገር እዩ። ካልእ ግን ብዙሕ ኣርእስታት ኣሎ። ሎሚ ግን ብዛዕባ እዛ ኣርእስቲ እዚኣ ተንኪፍና ኣለና። ሪቶታትኩም ክንጽበ ኢና። ያ፣ ክሳብ ኣብ ቀጻሊ ንራኸብ ግን ሰናይ ቅነ።